ካዋር ቲቪ ወዲ ሃይለ። ሰላም ሰላም ተናፈቕቲ ሰዓብተይን ተኸታተልተይን። ይካዋር ቲቪ መቸም ምስ ኩነታት ሱዳን ኣተሓሒዝኩም ምጥፈአይ ኣይትሕዙለይን ትኾኑ። ተፈተውቲ ደቂ ዓበይቲ፣ ስንቀይ ርእይቶታትኩምን ሓበሬታኹምን ምዃኑ ኣይትስሕትዎን። ምስኣ ኸኣ ሳብስክራይብ ችርስ ተይልኩምኒ ቀደወ። ንሎሚ ድማ ዝያዳ ይካዋር ቲቪ እትፍለጠሉ ብደርፍታት ኣሰኒኻ ዝግበር ኣዘናጋዕን መሃርን ትሕዝቶ ሒዛትልኩም ደበኽ ኢላ ኣላ። ዕቤታ ዕቤትኩም እሞ ሃየ ሰዓብታ ንኹን። ናብ ዋዛዊ ዕላል ወለድና ብደርፊ ከብለኩም። ወደሓንኩም፣ ወዲ ሃይለ፣ ካርቱም ሱዳን። ደቂሰ ነይረ ተበራቢረ። ጻንሖት ምስ ኣቶን ወይዘሮን። እቶም ብህይወት ክሳዕ ዘለዉ ክሕብሐቡ ዘለዎም ወለድና እዮም። ወለዲ ወለዶታት ንኽቕጽል ዝለዓለ ተራ እዩ ዘለዎም። ምኽንያቱ ጥዕና ዘለዋ ስድራ ቤት ምስ ሃነጹ ውጽኢቶም ብሉጽ ሕብረተሰብ ይወልድ። ከምኡ እናበለ ብኹለንትናኣ ምዕብልቲ ሃገር ትቐውም። ግና ሓደ ሓደ ግዜ ዘርከቡሉ ትዝ ዝብሎም ናይ ወለድና ነገር ኣሎ። ቀዳሞት ወለድና ኣብ ዲስፕሊን ተረርቲ እዮም ነይሮም ይበሃል። ገለ ኣብ ኣወል ቡን ዘዕገርገረ ብመንቀርቀር እናተሳሕተ፣ ገለ ኣጋይሽ ከለዉ ኣደ ቅጫ ሃብኒ ዝበለ እናተቖንጠወ፣ ገለ ድማ ኣደቡ ስሒቱ በርበረ እናተዓጥነ፣ ገለ እውን ብዓይኒ ምፍጣጥ ዝተቐጽዐ፣ ኣቦ ኣይደግምኔ፣ ኣደ ተጋጌ ምሕረት ትልምን፣ ባባ ሽኮር፣ ማማ ስዊት ኣቀባጢርካ ትኽሽክሾም። ሓሊፉ መቸም። ሕጂ ኣኣብ ዘለዎ ኮይኑ ንኹሉ የደፋንቖ እዩ። ወለዲ ንርእሲኦም ከይተማህሩ ዘምሃሩ፣ ንነብሶም ቀጺዖም ሰብ ዘምሰሉ፣ መዓንጦም ሸጥ ኣቢሎም ጅግና ዝፈጠሩ፣ ሸለል ኢሎም እውን ዳሽ ዘፍረዩ ኣለዉ። ክብሪ ወለዲ ግና ወላዲ ምስ ኮንካ ጥራይ ኢኻ ትፈልጦ። ምስኦም ዝተገብረ ጻንሖት ኣሎ እሞ ሰናይ ጻንሖት ትብለኩም። ብመጀመርያ እንቋዕ ደሓን መጻእኩም። ናብቲ ቀንዲ ዕላል ቅድሚ ምእታውና እስከ ደርፊ ክትጋብዙና። ብኣኹም ክጅምር ኣቶ። ኣቦ፣ ኣቦ፣ ሽምካ ጽዋዕ ኣለኹ ኾሪዐ። ሕራይ ንስኽን ከ ወይዘሮ? ወለዲ ለይትናፈቑ ንዓይነይ ዘይትርፉ። ክብሪ ወለዲ ዘዘኻኽር ጣዕመ ዜማ ኢኹም መሪጽኩምልና። ስምኩም ክንላለየኩም። በዓልቲ እንዳኹም መን እዩ ስመን? ባህ ዝብል ሽም። ኣነ እውን እርእየን ኣለኹ፣ ብመልክዐንን ጠባየን ዘመስከራ እየን ዝመስላ። ንስኽን ከ በዓል እንዳኽን ከተላለያና ዶ? ወዲ ተምኖ። ኣዴታትና ክብርን ውርዝውናን ኣብ ልዕሊ በዓል ቤተን ኣለወን። ብስሞም ዘንጢለን ኣይጽውዓን እየን። ግና ሕጂ ከፍቅደልክን እየ፣ መን እዩ ስሞም? ወይለይ፣ ስም ይመርሕ ከም ዝበሃል፣ እነሀ እኳ ኣዳል መዘከርታ ብረታዊ ቃልሲ ኮይና። ኣቶ ገብረ ኣዳል፣ በዓልቲ እንዳኹም ፈለማ ምስ ረኣኹመን እንታይ በልኩም? ወይዘሮ ማመት፣ በዓል እንዳኽን እንታይ ህያብ ብናይ ሎሚ ጊፍት ብምሃብ እዮም ተላልዮምኽን? ቸኮሌት፣ ቸኮሌት። ቀደምሲ ምልዖ እዩ ዝወሃብ ነይሩ፣ ዘይተመስርሐ ችኮላታ። ኣብ ንእስነትኩም እናደለየት ንእትኾርዕ ጓል ኣንስተይቲ እንታይ ትብልዋ ነይርኩም? ኣብ ንእስነትክን ትጸልኦ ዝነበርክን ባህሪ ወዲ? ናብ ሓደ ዘይቀወም። ኣቶ ገብረ ኣዳል፣ ኣብ እዋን መርዓኹም ባህታ ዝፈጠረልኩም? ርሑስ ጋማ ኢልና ምስ ኮነ እሰነ። ኣየወ፣ ኣፋፌት ሕጽኖት እናኣተኻ ደኣ ምዕሳል እዩ። ወይዘሮ ማመት ከ ኣብ ሕጽኖት ከለኽን ባህ ዝብለክን ዝነበረ? መቃልዒ ባና ኣይክርዩኒ። ከምዚ ሎሚ ብቶርታ ከይተቐየረ ገግዜኻ እዩ ጥዑም። በዓልቲ እንዳኹም ተፈሻሺለን ንምብጻሕ ክወጻ ከለዋ ከመይ ትኾኑ? ጎቦ ልበይ ፈኸምታ። ንስኽን ከ በዓል እንዳኽን ጸራርዮም ከማስዩ ከለዉ ብልብኽን እንታይ ትብላ? ልብኻ ዘይድከም ኩሉ ግዜ ምስጢር። ኣብ ሓዳር ምስጢር እንተልዩ ግና እዩ። ኣቶ ገብረ ኣዳል፣ ዓይንኹም ዝመልኣልኩም ብወይዘሮኹም? ኣነ ደቃ ሓቒፋ። ወይዘሮ ማመት፣ ንኣቶኽን ገለ በልኦም። መጸለል፣ መጸለል፣ እውያታ ከም ገለ። ናይ ዘመንና ወይዘሮ ኢኽን። ከብድኽን ክንደይ ወሊዳ ወይዘሮ ማመት? ሃትሪክ ሰሪሓ። ሃትሪክ ሰሪሓ። ነዞም ሰለስተ ውሉድኩም ብኸመይ ኣዕቢኹሞም ኣቶ ገብረኣዳ? ዘይምስል ክመስል ቆጽሊ ሸምጢጠ። ሕሳስ ልደ ወድኹም ኣበይ እዩ ዝመሃር ዘሎ? ሳዋ፣ ሳዋ፣ ሳዋ። ወይዘሮ ማመት፣ በኹሪ ወድኹም ይርእዮ የለኹን። ኣበይ እዩ ዘሎ? እታ ማእኸለይቲ ጓልኩም ከ? ምሳና፣ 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 ምሳና። ጓል ኣንስተይቲ ንኣቦኣ፣ ወዲ ተባዕታይ እውን ነዲኡ እዩ ዝፈቱ ይበሃል። ክቡራት ወለድና፣ ኣብዚ ከብሕታት ሙዚቃና ደርፊ ቀሪበልኩም ኣለኹ። ብዘይ ቀልዓለም እትምልስዋ ሕቶ። ውላድ ነቦኡ ዶ ይፈቱ ነዲኡ? ናባኽን ወይዘሮ ማመት እንታይ ትመርጻ? ኣቶ ገብረኣዳልከ እዚ ትቕበልዎ ዶ? ብወገንኩም ብዛዕባ ውላድ። ፍቕሪ ኣቦ ሕዘካ ዓይኒ ምስ ረኣየ። እዛ ደቅኻ መሰጎበስካ ጸግዒ ምሓዝ ግና እኔ በልዋ። ኣብ መወዳእታ ወለዲ እትብል ደርፊ ክጋብዘኩም እየ። ምስ ጎረባብቲ ዘለዉ ሰብኡት ከዕልላ እንተሪኢኹመን እንታይ ትብሉ? ሓደ እዋን ኣምስዮም መጺኦም ማዕጾ መሰላግዖም እንታይ በልክንኦም? ግደፍ ኢለ ካብ ፈለማ፣ ግደፍ፣ ግደፍ፣ ኣነ ግደፍ። ዘረባ ኣሚንካ ዘይምስማዕ ካልእ እውን ኣሎ። ቁሩብ ንድሕሪት ክመልሰኩም። ዕስክርና ከለኹም እንታይ ትሕዝትኡ ደብዳቤ ጽሒፍኩምለን ኔርኩም ኣቶ ገብረኣዳ? ከመይ ኣለኺ ዝናፍቐኪ እኽለ ማይ ኣብዩኒ። ደብዳቤ ብኢድክን ምስ ኣተወት መግለጺ ሓጎስክን ንጎረባብቲ እንታይ ኢልክን ኣዕሊልክን ወይዘሮ ማመት? ኣንቢበዮ ደብዳቤኡ፣ ኣንቢበዮ መኸትኡ። ንብዓት ዘቑጽር ዝኽሪ እዩ። ሓደ እዋን ምስ ወይዘሮኹም ተዃሪኹም ተፋጠጥ ኮይኑ። ቁሪ ምስ ተወዳእኹም እንታይ ኢልኩም ቆዚምኩም? ንስኽን ከ ብወገንክን ኣቶኽን ሕቖኦም ሂቦምኽን ምስ ደቀሱ እንታይ ተሰማዓኪ? እወ፣ ፈላጢኡ ጥራይ እዩ ዝፈልጦ። ብበዓል እንዳኽን ኣመና ኢኽን ትሻቐላ። ሕጂ እስከ ኣብ ቅድሚኦም እንታይ ትብልኦም ወይዘሮ ማመት? በጃኻ ኣይተንእሲ፣ ቀልጢፍካ ምጻኒ። ንስኹም ከ ኣቶ ገብረኣዳል ፈውሲ ሻቕሎት ዝኾነን ገለ በልወን። ኣብ ገዛ ጽንሕኒ ኢኺ፣ ቀልጢፈ ክመጽእ እየ። ብስራሕ ወፊሮም ውዒሎም በዓል እንዳኽን ከመይ ትቕበልኦም? ጥልፈይ ተኸዲነ፣ ወርቀይ ተሰሊመ። ሓደ ምስጢር ዕዉት ሓዳር በዓልቲ ቤት ጸራርያን ተወጂሃን ንበዓል ቤታ ምቕባል እዩ። ብወገንኩም ተፈሲሄን ምስ ተቐበላኹም ትብልዎ? ዓለም ብዘይ ብኣኺ ላዛ ይብላን ነበረ። ሕጂ ኣብ ቤትኩም በይንኹም ከም ዘለኹም ውሰድዎ። እንታይ ትበሃሃሉ? ናባኽን ወይዘሮ ማመት። ኣዳም ክብለካ ደፊረ። ኣቶ ገብረኣዳል። ብዘይ ብኣኺ ኣይነብርን ንግስቲ ልበይ። ሓደ እዋን ሰረቕቲ ምስ ተቐላቐሉኹም ብኸመይ ድምጺ ወይ መሳርሒ ኣሳጒኩሞም ኣቶ ገብረኣዳል? ሓለንጊ፣ ሓለንጊ። ወይዘሮ ማመት፣ ነዞም ዝተቐላቐሉ ሰረቕቲ ኣቶ ገብረኣዳል መስ ኣሳጎግዎም ንኣሚንክን እንታይ በልክንኦም? ጽኑዕ ደጎል ፍጹም ዘይድፈር። እንታይ ደኣ እዚ ድምጽኹም ሓንሳብ ሓፊስ ሓንሳብ ቅጥን ዝበለ ኮይኑ ስምዓኒ ኣሎ። ብሰዓል ድዩ ዋላ? ብስዋ ዳጉሻ። ጠዓዒምኩም ኢኹም መጺኹምና። ወይዘሮ ማመት ጸሞቖ ድዩ? ተውሳኺትለይ። መን ድያ ጸሚቓቶ? ንገረኒ፣ ንገረኒ፣ ንገረኒ። ደሓን ኣይትተሓራረቑ። ንገሩና መን እያ ጸሚቓቶ? ዝማም፣ ዝማም። ጥዑም ስዋ ብስም ጸማቒቱ እውን ተለለ ኢኻ። ንኽልቴኹም ዝሓቶ ሕቶ። ኣይግበሮ እምበር ፍትሕ እንተዝቀላቐለኩም እንታይ ምበልኩም? ድኻ ድኻ ኢሎም ካባስ ፈልዮሙኒ። ሓደ ሓደ እዋን ንዕርቂ ኢልካ ምስጢር ሓዳርካ ምውጻእ ንልቢ በጨቕ ኣብሎ እዩ። ንዓኽን ከ እንታይ ይረኣየኪ? ብትንትን ይኣትዋ ገዛ ካብ ርእሳ ክሳብ እግራ። ብርግጽ ፍትሕ ኣስካሕካሒ ከም ምብትታን ሕብረት ሶቭየት ነበር። ኣቶ ገብረኣዳል፣ ተመሓላልፍዎ መልእኽቲ ንኤርትራ? ቅንጣብ ስግኡ ሓኺኹ፣ ሓኺኹ ዝሰየፈ፣ መዓስ ማይ ዝንግ ሞባእ ክዘሕለፈ። ናባኽን እዩ ትዕድል ወይዘሮ ማመት። ሓደ ልቦም ደጋኑ ሰሚሮም ተስፋ። ብርግጽ፣ ሳላ ጀጋኑና ኢና ከም ሃገር ደው ኢልና። መፋነዊ እንታይ ትብሉና ዋላ ማሰ ይኹን? ብጠባያ ብመልክዓ ቁንጅና ወሰደ ቢላ ወሰደ ወሰደ ቢላ። እንታይ ትብላና ኸ ወይዘሮ ማመት? ሰናይ ሓዳር ንኹልና ከምዚ ናትኩም ይሃበና። ነዚ ጻንሖት ከተካይዱ ዝዓደመኩም ብወገንኩም ኣላልዩና ኣቶ ገብረኣዳል። ሃኒ ሃኒ። ንዓይ እውን ሃንገፍ ግዲ ኢሉኒ ስዋ መን ኢልኩምኒ? ወዲ ሃይለ። የቐንየለይ፣ ኣብ መዓልቲ ሽማግለታት የራኽበና።